እዚህ ሬዲዮ ስኒት ኤርትራውያን እዩ ሬዲዮ ስኒት ኤርትራውያን በሐልየት ደለይት ፍትሒ ኤርትራውያን ካብ ዲያስፖራ ዝፍኖ ናይ ሬዲዮ መደብ እዩ ሬዲዮ ስኒት ኣብ ኤርትራ ፍትሕን ምንጋስ ህዝብታት ኤርትራ ብማዕረ ተኸባቢርና ንነብረላ ሃገር ክትከውን ዓማጺና ሰዓት ግደፍ ካብ ስልጣን ተኣልዩ ርትዕን ፍትሕን ክሰፍን ህዝቢ ኤርትራ ወናን ኩሉ ጸጋታት ሃገርና ክንከውን መታን ሎሙን ከም ቀደም ብስኒትን ሓድነትን ብውሽጥን ብደገን ኮይና ጉዳይና ብሓባር ክንከዶ እንኽእል ምትብባዕን ወንን ዘስንቕ حقኛ ሓበሬታታት ናብ ህዝቢ ዘቅርብ በሐጢር ማዕበል ናብ ኤርትራን ከባቢኡን ዝፍኖ ናይ ሬድዮ ፈነው እዩ ሬድዮ ስኒት ኩሉ ግዜ ቀዳም ባቆጣጠራ ኤርትራ ካብ ሰዓት 8 ንጎስ ካብ ሰዓት 9 ብቋንቋታት ትግርኛን ዓረብን ብ9540 ኪሎ ሄርዝ ኣብ 31 ሜትሮ ባንድ ናብ ኤርትራን ከባቢያን ዝፍኖ ናይ ሬድዮ ፈነው እዩ سلام أبرحكم كربان كونكم فنور ديسني تكتاتلو سمعتنا كمي تغنيو نيلوم قدام 10 تقلتا تكمتي قلتشان 10 تشعاتن زوادنا يوم مدباتنا جميرنا أكسام نزازم سانا ختصنحو بخبرنا قدم فلما حبيتي في السامي تازسو من زي حزنا لكم قريبنا لنا استاتنا قدم በኤርትራ ዘሰልጠነቶም ሚሊሻ የመን ንደሴት ስኮትራን መቆጣጠሪ እንቀሳቀሱ ከምዘለው ተገሊጹ መንገድ አየር ኡጋንዳ ካብናብን ካምፓላ አስመራ ቀጥታዊ ናይ መጓዓዝያ በረራታት ክጅምር ምዃኑ ተገሊጹ ኣብ ኢትዮጵያ ካብናብን ዝንቀሳቀስ ዘሎ ዘይሕጋዊ አጽዋር ኣብ ጸጥታታ ሃገር ኣዝዩ አሻጋሊ ጉዳይ ኮይኑ ከም ዘሎ ተሓቢሮም كبرى سمعتنا رسالة زينة سمعوا تنحكم زرزراته يسعب بإرتراء سلطنتهم ميليشا يمن دسيت سكوتران مقوططارين كساقسو خمزلو تغليصو بحبرات إمارات زدقفو ميليشا نحيالو ناي بوليس نقطاتات دسيت سكوتران يمن كمزو تقوطاطرو زتفلالي منجتات حبيران حبرات إمارات عرب بإرتراء سلطنهم ميليشا يمن نابتا دسيت توافرهم كم زلا خجلت صنيحيو سوكوترا بوستا قديمو نسلياوي منجتات تادسيت بمتكاس ابزغربو زينا معرفو نفرت تادسيت نفرت حبرات إمارات عرب كي علبا كابتشعات مسكرمات حيزو تخلكيليو تمغنيات حبرات إمارات عبيرتراز سلطنتهم ميليشا يمن نابتا دسيت كي وافرو مخانو يقلت استاد سوساشح نبرت زلو اسكوترا اب منغو مشمط عدنن بحر عربن تركب بدرجه اهغور استراتيجياوي اقداسنت زلوانا يمن زعبيت دسيت كمخانايا تغلص መንገድ አየር ኡጋንዳ ካብናብን ካምፓላ አስመራ ቀጥታዊ ናይ መጓዓዝያ በረራታት ክጅምር ምዃኑ እዩ ገሊጹ ጅምር ልዕለት ግን በንጹር አይተቀሰን እቲ መንገድ አየር ናብ አዲስ አበባ ጅቡቲ ሃርጌሳን ካልኦት በጠቅላላ ተሻዓተ ሃገራት እዩ በረራቱ ከካይድ ካብ 1977 አትሒዙ ኣብ ስራሕ ዝውዓለ መንገድ አየር ኡጋንዳ بسنك استفلالي مغنيات ننويح عمتات تسكيلي تنيحوم እቲ መንገዲ አየር ካብ መወዳታ ወርሕን ሓሰ
2019 ዳግም ከምተንሰ መንግስቲ ሃገር ድሕሪ ብምዋጅ ብክልተ ናይ መጓዓዝያ ነፈርቲ ኤርትራ ናብ ትርከበን 9 ሃገራት በረራቱ ዳግማይ ከም ዝጅምር ገሊጹ ምጅማር ቀጥታዊ በረራታት ካምፓላ አስመራ ነቲ ኤርትራውያን በመንገድ አየር ግብጺ በካይሮ ዘካይድዎ ዝነበሩ ኮለልን ገልታዕታን ዝበዝሖ ጉዕዞ ከሕጽር ትጽቢት ይግበረሉ ኡጋንዳ ናይ ኤርትራ ፓስፖርትን ዝሓዙ ብዘይ ቪዛ ካብ ዝቕበላ ሃገራት አፍሪካ ኮይና በሳላዚ ፖሊሲዚ አሽሓት ኤርትራውያን ናብዛ ሃገር እናተጓዓዙ ሓድሽ ህይወት ንምጅማር ይኹን ናብ ካለ ሃገራት ናይ ምጥያስ ዕድላት ንምርካብ ክኢሎም እዮም ኣብ ኢትዮጵያ ካብና ብንንቀሳቐስ ዘሎ ዘይሕጋዊ ኣጽዋር ኣብ ጸጥታ ሃገር ኣዝዩ ኣሻቓሊ ጉዳይ ኮይኑ ከም ዘሎ ተሓቢሩ ሓድሽ መንግስቲ ኢትዮጵያ ኣብ ስልጣን ካብ ዝመጽእ እዋናት ሒዙ ብዘይሕጋዊ ኣገባብ ካብና ብን ክልላትን ጎረባብቲ ሃገራትን ጠበናጁ ክሰጋገር ከም ዝተታሕዘብ ተደጋጋሚዩ ዝግለጽ ዘሎ ክፍሊ ጸጥታ ሃገር ካብ ሱዳን ክሰጋገር ዝፈተነ ልዕሊ 2000 ናይ ሽጉጥን 71 ጠበናጁን ኣብዚ ሳልስቲ መሓዙ ሽንህዋ ኣፍሊጡ እዚ በሓይልታት ጸጥታና ኣባላት ፖሊስ ክልል ኣምሓራን ከም ዝተታሕዘ ዝግለጽ ኣጽዋር ናበይ ዝቐንዐ ምንባሩ ኣይተነጸረን ኢትዮጵያ ድሕሪ ምውዳቕቲ ዝነበረ ስርዓት በውልቀ ሰባት ዝውነን ጠበናጁን ሽጉጥን ከም ካራን ጎዞሞን ዝኣመሰለ ናይ ስሕለት መሳርሒታትን እናበዝሐ ምምጽኡ እዩ ዝዝረብ ኣብታ ሃገር አንጸላልዩ ምስ ዘሎ ናይ ብሄር ግጭታት ፈቅዱ ዝሰጋገር ዘሎ ኣጽዋር ኣብ ዜጋታት እታ ሃገር ከቢድ ሸቕሎ ተሕዲሩ ይርከብ በብዋኑ ኣብ ዝተጓሃረ ግጭታት ህዝቢ ዓጢቑዎ ዝብል ጸንሐ ብረታት ኣብ ሕድሕዱ ከቢድ ጉድኣት ከም ዘብጽሕ ጸብጻባት እታ ሃገር የመልክትን ክቡራ ሰማዕትና ንሎም ዝተዳለወ ዜና ኣብዚ ፍጸም ዝተረፈ መደባትና ሓድገኩም ሰናይ ምክትታል ክቡራት ተኸታተልቲ መደባትና ካብ ዝቐፂልና ሓተታ ልዕሊ ኒልሶን ማንዴላ ዝተኣሰረ ቢተወደድ አብርሃን ናብ ደለይቲ ፍትሒ ዘመሓላልፉ መልእኽቱን ሒዝናልኩም ንቐርብ ልዕሊ ማንዴላ ማእሰርቲ ዘቁፀረ ቢተወደድ አብርሃን መልእኽቱ ንደለይት ፍትሕን ወርሒ ጥቅምቲ ኣብ ታሪኽ ኤርትራ ብዘይካቲ ኣብ ዝሓለፈ ሰሙን ብሓዘን ዝዘከርናዮ ናይ ላምፔዱሳ ህልቂት ብተወሳኺ ኣብ ልዕሊ ሓርበኛ ቢተወደድ አብርሃ ዝተፈጸመ ማእሰርቲ ሎማ ዓመት 6 ጥቅምቲ መበል 28 ዓመት ኣቁፅሩሎ እዚ ፍጻሜ እዚ ነቲ ምልካው ስርዓት ኢሳያስ ዝኽተሎ ዝነበረን ዘሎን ዘይቅየር ፖሊሲ ናይ በደል ግፍዒ ግህሰት መሰልን ብኹረት ፍትሕን ኣብ ልዕሊ ህዝብና ብሓፈሻ ኣብ ልዕሊ ተቃወምቲ ወይ ደለይት ፍትሕ ድማ ብፍላይ ዘብርህ እዩ ጅግና ሓርበኛ ተጋዳላይ ቢተወደድ አብርሃ ኣብ ግዜ ንእስነቱ ኣብ ፈለማ 1970ታት ናብ ቃልሲ ማለት ውድብ ህዝባዊ ሓይልታት ተጸምቢሩ ምእንቲ ናጽነት ሃገርን ህዝብን ብተወፋይነት ዝተቃለሰ ዜጋ እዩ ኣብ ግዜ ቃልሲ ዝነበሮ ትብዓትን ተወፋይነትን ብብጾቱ ተጋደልቲ ወትሩ ዝዝከር እዩ ኣብ ግዜ ናጽነት ብዝነበሮ በቕዓት ተመክሮን ኣበርክቶን ኣብ ልዑል ደረጃ ሓላፍነት ኣባል ማእከላይ ሽማግለን ኣዛዚ ክፍለ ሰራዊትን ተመዲቡ የገልግል ነበረ ምልካው ስርዓት ኢሳያስ ከም ባህርን ኣሰራርሓን ግሉጽነትን ፍትሕን ስለ ዘይብሉ ንሓርበኛ ቢተወደድ ኣብ ክፉት ቤት ፍርዲ ኣቕሪቡ ኣይከሰሶን ወይ ኣይፈረዶን እዚ ማለት ከም መብዛሕትኦም ናይቶም ብዓሰርተታት ኣሽሓት ዝቁጸሩ ኣብ ኣብያተ ማእሰርቲ እዚ ምልካው ስርዓት ዝሳቀዩ ዘለው ንጹሃት ዜጋታት ቢተወደድ ብዘይ ሕጋዊ መስርሕ ፍርዲዩ ክሳብ ሎሚ ዝሳቀ ዘሎ ብዝርዝር ሓበሬታ መእሰሪኡ ዝፈልጥ ኣካል የልቦን
ከምቲ ዝግለጽ ግን ኣብ 1997 ዓመተ ምህረት ንውሕድ ሳምንታት ናጻ ተፈቲሕሉ ኣብ ዝነበረ እዋን ባዕሉ ዝገለጾ መእሰሪኡ ኣብ ዓሰብ ኣብ ስራሕ ዝነበረሉ እዋን ኣብ ዝተላዕለ ነቲ ወደብ ዝምልከት ምስ ኢትዮጵያ ሕጊ ኣልቦ ሕድገታት ክገብር ንዝተዋህቦ ትእዛዝ ኢሳያስ ምቅዋሙ ነበረ። ስርዓት ኢሳያስ ድማ ብምስምስ ብልሽውና ኣሲርዎ። ኣብተን ተፈቲሑለን ዝነበረ ሓጸርቲ እዋናት እውን እንተኾነ ቢትወደድ ብማእሰርቱ ከይተዳህለ ኣብ ህዝባዊ ርክባትን ብውልቅን ብጋህዲ ንሱ ንጹህ ምንባሩን ማእሰርቱ ዘይፍትሓዊ ምንባሩ ገሊጹን ንህዝቢ ድማ ንቓልሲ ዓዲሙን ኣጎሳውጊሱን እዩ። ትብዓቱን ተወፋይነቱን ክድነቕ ዝግብኦ እዩ። ንሱ ካብ ዝበሎም ታሪኻውያን ቃላት ንሕግን ንእዝግን ፍራሕ ንሰባይ ትፍራሕ ማሕበራዊ ፍትሒ ከተንግስ ምውፋ የድሊ ኣነ ፈሪሄን ታይገደሰን እንተይለን ስልጣን እንተደሌን ዋላኳ ብውልቂ ክረብሕ እንተኻልኩ ንሃገረየ ኣሕሊፈ ዝህብ ዘለኹ ኣነ ብዘይካ ሃገር ኣሕሊፈ ኣይህብን ምባለይ ካልእ ዘሕትተን የለን ማእሰርተይ ቁኑዕ ኣይኮነን ግን ከዓ ዕሸር ናይ ቃልስን ሓርነት እዩ ሕጊ ክገዝኣና ኣለዎ ህዝቢ ኤርትራ ዓማጺ ሽፍታ ኣይፈቱን እዩ ምሕረት ሰላም ኣድላይ እዩ ብዝቆሰለት ልበይ ኣነ ንዕርቂ ሰላም መሪፀ እየ ሓደ መዓልቲ ህዝቢ ኤርትራ ኢዱል ኢሉ ቢተወደድ ኣብያ ኣሎ ክብል እዩ ወዘተ ኣብዚ ስርዓት ብጋህዲ ምቁዋምን ናጻ ኮይንካ ምዝራብን ዘይልሙድ ባህርን ኣሰራርሓን ስለ ዝነበረ ከይደንጎየ ዳግም ናብ ማእሰርቲ ተመሊሱ ክሳብ ሎሚ ንልዕሊ 28 ዓመታት ኣማሒር ይሳቐሎ ካብቲ ኣብ ታሪኽ ቃልሲ ኣፍሪቃ ክቡር ዝናን ህቡብነትን ዝነበሮ ከም ኣብነት ጽንዓትን ቃልስን ዝቁጸር መርሒ ደቡብ ኣፍሪቃ ኔልሰን ማንዴላ ዝነውሐ ዓመታት ተኣሲሩሎ ማለት እዩ ከም ሰብ ምስቲ ስርዓት ተመሳሲሉ ክጓዓዝን ክንብርከኽን እንተዝፍትን ነይሩ ክነብር ምኽኣለ ገለ ስልጣን ረኺቡውን ንምልካው ስርዓት እናገልገለ ህይወቱ ብምቾት መመርሐ ነይሩ ወይ እውን ካብቲ ሃገር ወፂኡ ወይ ሃዲሙ ነብሱ ክዕቅብን ህይወቱ ክመርሕን ይኽእል ነይሩ እዩ ንሱ ግን ብገዛእ ፍቓዱ ንህዝቡ ምግልጋልን ምውፋይን መሪጹ ከም ናይ ቢተወደድ ዝመሳሰል ትብዓትን መርገጽን ዝወስዱ ሓያላት ተቓለስቲ ካብ ሓለፍቲ ኮነ ካልኦት የድልዩና እዮም ሓርበኛ ቢተወደድ ዝወሰዶ ስጉምቲ ተባዕን ክድነቕ ዝግብኦን እዩ ታሪኹን ታሪኽ ካልኦት ስዒቦም ዝተላዕሉ ሕጋውያን ህዝባውያን ተቃውሞታት ከም ናይ ጉጅለ 15 ናይ ስንኩላንን ካልኦትን ምልካው ስርዓት ኢሳያስ ንጉር ፖለቲካውን ሕጋውን ኣሰራርሓ ዘይኣምን ምዃኑን ኣብ ኤርትራ ናጻ ፕረስ ናጻ ቤት ፍርዲ ህዝባዊ ምውዳብን መሰልን ተቃውሞን ሰላማዊ ሰልፍን ወዘተ ዘይብሉ ዕፁ ስርዓት ምዃኑ ኣጊዱ እዩ ክሳብ ዘለናይ ዕለት ኣሰራርሓ ኢሳያስ ክመሓየሽ ወይ ክምዕብል ዘይኮነስ ብዝያዳ ፀቓጥን ዓፋንን እናኾነ ይቕጽል ኣሎ ስለዚ ዝኾነ ኣብ ውሽጢ ሃገር ኮንካ ዝግበር ጉህድ ተቃውሞ ውጽኢቱ ጥፍኣትን ማእሰርትን ስለ ዝኾነ ካልእ ሜላታት ክፍተሽ ኣማራጺ ዘይብሉ እዩ ህዝብና ኣብቲ ቢተወደድ ዝተኣሰረሉ ዓመት 1991 ኮነ ኣብቲ ዳግማይ ማእሰርቱ 1997 ብዛዕባ ባህርን እንታይነትን ምልካዊ ስርዓት ኢሳያስ ኣይበረሃሉን ነበረ ንሽርሕን ጉርሕን ስውር እከይ ሜላታት ኢሳያስ ኣይተዳለወሉን ወይ ኣይነቕሓሉን ክበሃል ይከኣል ስለዚ ንቢተወደድ ኮነ ንጉጅለ 15 ደጊፉ ወይ ንምርሻን ስንኩላንን ካልኦት ዝረኣዩ ዝነበሩ ግህሰት መሰላት ህዝቢ ተቃዊሙ ክልዓል ኣይከኣለን ኩሉ ተግባራት ኢሳያስ ኣዳህላልን መታለልን ባህሪ ስለ ዝነበሮ ሓፋሽ ህዝቢ ክነቕሓሉን ክገጥሞን ኣይከኣለን ምባል ካብ ሓቂ ዝረሓቕ ኣይኮነን ኣብዚ ድሕሪ ናይ 28 ዓመታት ኤርትራ ሃገርና ኣብ ትሕቲ ውልቀ መላኺ ኢሳያስ ኣብ እትደሃኸሉ ዘላ ወቕቲ ኣገባብ ቃልስና ክመሓየሽን ክራቐቕን ኣለዎ ንተንኮላት ኢሳያስ ንንቀሓሉ ምስኡ ዝመጣጠን ምዕቡል ሜላ ቃልሲ ድማ ንውሰድ ካብ ግዜ ቃልሲ ትሒዙ ውልቀ መላኺ ኢሳያስ ንኹሉ ጽፍሕታት ስልጣን ፖለቲካዊ ወተሃደራዊ ምምሕዳራውን ካልእን ኣብ ኢዱ ጨቢጡ ብናቱ ፍሉይ ድሌትን መምርሕን ዝካየድ ንውሱናት ተኣመንቲ ኣገልገልቱ ጥራይ ዘሳትፍ ኣሰራርሓ እዩ ተኸቲሉን ዝኽተል ዘሎን ኣብ ሜዳ ኾነ ድሕሪ ናጽነት ኩሉ ስልጣን ኣብ ኢዱ ቢሒትዎ እዩ ንኣብነት መራሒ ወይ ኣቦ ወንበር ውድብ ህግደፍ ባዕሉ
ፕሬዚደንት ሃገር ኤርትራ ከምኡን ኣብ ወንበር ሃገራዊ ባይቶ ባዕሉ ተቆጻጺርዎ ኣብ ሓደ ኣጋጣሚ ገዲም ሓርበኛ ተጋዳላይ መስፍን ሓጎስ ብዛዕባ እዚ ተሓቲቱ ኣብ መራኸቢ ብዙሃን ክምልስን ከሎ እዚ ሰራርሓ ጉጉይን ገርሃውን መንባሩ መበገሲኡ ድማ ብግምቱ ካብቲ ኣብ ውድብ ህዝባዊ ግንባር ሓርነት ኤርትራ ዝጸንሐ ልምዲ ኣሰራርሓን እምነት መንባርን ከም ዝነቅል ጠቂሱ ነይሩ ኣብዚ እቶም ካልኦት መሳርሕቱ ስለምንታይ ኢሳያስ ንኹሉ ጽፈታት ስልጣን ክጭበጥ ኣፍቂዶምሉ ወይ ትሚሎም ተዓዚቦሞ ንዝብል ሕቶ ሰፊሕ መጽናዕቲ ዘድልዮ ኣገዳሲ ታሪኻዊ ሕቶ እዩ ህዝቢ እውን ካብዚ እንታይ መሃር ክንጸር ኣለዎ ኣብዚ ንሕና ከም ህዝቢ ብፍላይ ከዓ እቶም ንምልክው ዲቕና ቅዋማዊትን ዲሞክራሲያዊትን ኤርትራ ንኽንተክል ንቃለስ ዘለና ደለይት ፍትሒ ሓቀኛ ነቐፌታን ነፍሰ ፍተሻን ከነካይድ ይግባእ ካብኡ ናብኡ ድማ እቶም ኣወጻኢ ብተዛማዲ ሰላምን ሓርነትን ንነብር ዘለና ተቓለስቲ ብፍላይ ከዓ መንእሰይ ወለዶ ካብዚ እንታይ ንመሃር እቲ ዝሓለፈ ወለዶ ብዙሕ ጅግንነት ፈጺሙ መስዋዕቲ ኸፊሉ ባዕዳዊ መግዛእቲ ባሪሩ ልኡላዊት ሃገር ኣረኪቡና እዩ ሕማቕ ኣጋጣሚ ኮይኑ ግን እቲ ናጽነት ሙሉእነት ዘይብሉ ንሓርነት ህዝቢ ዝሰረቐ ብጥልመትን ክድዓትን ምልካዊ ኢሳያስ ዝተመንዝዐ ኮይኑ ነዚ ዓጢቕና ንቃለሰሉ ሓደ ወለዶ ወይ ክፋል ህዝቢ ነቲ ካልእ ክወቅስ ብሌም ጌም ዘይኮነስ ተሓባቢርናን ተሓጋጊዝናን ብሓባር ንቃለስ እሞ ኣንጻር ምልኪ ክንዕወት ታሪኽ ምልዓልን ምትንታንን ኣገዳሲ እኳ እንተኾነ ሕጂ ብህፁፅ ዘድልየና ስራሕን ተግባርን ጥራዩ ሓድነትና ኣደልዲልና ንቃለስ ነቲ ኣብ ልዕሊ ቢተወደድን ካልኦትን ዝወረደን ዝወርድ ዘሎን ማእሰርቲ ግህሰት መሰላትን ግፍዕታትን ደው ንኽብልን ምልኪ ንኽእለን ንስራሕ እቲ ዘገድስ መን እንታይ ኢሉ ወይ ፈጺሙ ወይ መን በዚ ስርዓት ዝያዳ ተወፂዑ ወይ ረቢሑ ዘይኮነስ ብኸመይ ሃገርና ካብ ዝወሪድዋ ዘሎ ደልሃመት ነውፃኣ ክኸውን ይግባእ ኣብ መንጎ ማንዴላን ቢትወደድን ዘሎ ምምስሳል ብንውሓት ማእሰርቶም ጥራይ ዘይኮነ ኣብ ትብዓት ልቦና ንፍትሒ ደው ምባልን ንጸላእትኻ ወይ በደልትኻ ይቕረ ምባልን ወዘተ ብዙሕ ዘመሳስሎም ጠባያት ኣለዎም ማንዴላ ንህዝቡ ፖለቲካዊ ናጽነት ማሕበራዊ ስኒት ማለት ዕርቂ ኣብ ህዝቢ ምጽኡ ንኣሰርቱ ከይተረፈ ይቕረ ብምባል ተባዕን ኣብነታውን ስጉምቲ ዝወሰደ ነበረ ብተወሳኺ ከም ቀዳማይ ፕሬዚደንት ተመሪጹ ንሃገሩ ን5 ዓመታት ኣገልጊሉ ኣብ ኣህጉር ኣፍሪቃ ልሙድ ዘይኮነ ዝሕብን ቅርሲ ንሓደ እዋን ወይ ተርም ጥራይ ከም ፕሬዚደንት ድሕሪ ምግልጋል ንኻልኣይ ግዜ ክምረጽን ከገልግልን ቅዋም ዘፍቅደሉ ክንሱ ብድሌቱ ነቲ ስልጣን ገዲፉ ናይ መሪሕነት ዕድል ንመንእስያትን ሓድሽ ወለዶን ኣሰጋጊሩ ንእግረ መንገድና ኩሎም ዞም ጠባያትን ተግባራትን ማንዴላ ከም ዕርቂ ምሕረት ሓድነት ህዝቢ ምዕቃብ ብድሌትካ ስልጣንካ ምግዳፍ ወዘተ ውልቀ መላኺ ኢሳያስ ዝጸልኦምን ዝነጽጎምን ስለዝኾነ ኢሳያስ አንጻር ማንዴላ ታሪኽ ስለዘለዎ ከምቲ ንቢተወደድ ዝጸልኦን ዝበደሎን ንማንዴላ ክብድሎ ኣራኽቦ የብሉን ግን ብመትከል ከም ዘይፈትዎን ከም ዝጸልኦን ንምግማት ኣየሸግርን እዩ ኣብ ቀብሪ ማንዴላ ዳርጋ ዓለም ብዓለማ ፕሬዚደንት ኦባማ ናይ ኣሜሪካ ራውል ካስትሮ ካብ ኪዩባ መራሕቲ ናይ ቻይና ሩስያ ሃገራት ኣዕራብ ላቲን ኣሜሪካ ኣፍሪቃ ብሙላኣ ክትሳተፍን ከላ ኢሳያስ ኣይተሳተፈን ኣብ መደምደምታ ንሓርበኛ ቢተወደድ አብርሃን ንኹሎም ኡሱራት ፖለቲካን ፍትሒ ንኽረኽቡ ንምነ ከምቲ ኔልሰን ማንዴላ ካብ ማእሰርቲ ወፂኡ ኣብ ሃገሩ ዝሕብን ተወሳኺ ታሪኽ ኣመዝጊቡ ዝሓለፈ ድማ ቢተወደድ ካብ ማእሰርቲ ተፈቲሑ ንሃገሩን ህዝቡን ዝሕብን ተወሳኺ ታሪኽ ንምስራሕ ክበቅዕን ብዓቢኡ ድማ ፍትሕን እቲ ዝግብኦ ሓቀኛ ክብርን ክረክብ ንምነየሉ ከምቲ ሓርበኛ ቢተወደድ ዝተነበዮ ሎሚ ወይ ኣብ ቀረባ መጻኢ ኣብታ ፍትሓዊትን ቅዋማዊትን ኤርትራ ህዝቢ ኤርትራ ቢተወደድ ኣብያ ኣሎ ክብልን ንኻልኦት ዝተወጽዑ ክድብስን ንበደልቶምን ንኹሎም ዓመጽትን ድማ ናብ ፍርዲ ሓፋሽ ከቕርቦም እዩ
ቃልሲ እንታይ ማለት እዩ ካብ ምንታይ ይብገስ ብኸመይ ይዕወት ቃልሲ ማለት ኣብ መንጎ ዓማፅን ተዓማፅን ዓብላልን ተዓብላልን ዝፍጠር ምፍሕፍሕ ኮይኑ ሞጎታዊ ቃልሲ ጎነፃዊ ቃልሲ ፖለቲካዊ ቃልሲ ወዘተ እናበልና ክንፈልዮ ንኽእል ሞጎታዊ ቃልሲ እንብሎ ተኸራኸርቲ ዓማፅን ተዓማፅን ብሕግን ሕጋውነትን ብዓንቀፅን መምርሕን ኣብ ሕጋዊ ትካል ወይ ከዓ ቤት ፍርዲ ቀሪቦም ትሕዝቶ ሓሳቦም ወይ መማጎቲኦም ብምቕራብ ኣብ ጉዳዮም ክዕውቶም ዝኽእል ክርክር ወይ ቃልሲ ምክያድ ማለት እዩ እዚ ብደረጃ ውልቀ ሰብ ሃገር ማሕበረሰብ ክኸውን ይኽእል ጎነፃዊ ቃልሲ ማለት ድማ ንጉዳይካን ወፅዓኻን ብሓይሊ ምፍታሕ ክንብሎ ንኽእል ብኩናት ብቕንፀላ ወዘተ ከዓ ይካየድ እዚ ማለት ከከም ደረጅኡ ሞጎታዊ ቃልሲ መዕለቢ ምስ ዘይረክብ ስዒቡ ዝመጽእ ድማ እዩ ፖለቲካዊ ቃልሲ ማለት ከዓ ጠንቁ ከምቶም ክልተ ቀዳሞት እኳ እንትኾነ ቁኑዑን ተኣማንን ሓሳብ ምውናንን ዝሓዘለ ኮይኑ ሕብረተሰብ ኣሚንካን ኣሰሊፍካን ይካየድ መብዛሕትኡ ግዜ ኣብ መንጎ ናይ ፖለቲካ ሰብ ሞያ ናብ ስልጣን ናይ ምሕኳር ዝግበር ቃልሲ እዩ ዕላምኡ ድማ ንጥቕሚ ሓፋሽ እዩ ሓፋሽ ንገዛእ ርእሱ ፖለቲካዊ ቃልሲ እዩ ዘካይድ መበገሲ ኩሎም ዓይነት ቃልሲ ወዲ ሰብ ካብ ዝፍጠር እኳ እንትኾነ እናማዕበለ ምስ ከደ ግን ዓመፅ ዓብላልነት ጭቆና መግረፍቲ ጎይተትነት ክሕደት ወዘተ ዝኣመሰሉ ምስ ዓብለሉ እዩ ዝጅምር እቲ ቀንዲ መዕወቲኡ ድማ ነዞም ቀንዲ መበገሲ ጉዳያት ምስ እትጽየፍን ሓፋሽ ሕብረተሰብ ዝሓቁፍ ቁኑዑን ተኣማንን ሓሳብ ምስ እትውንንን ንዕኡ ብግብርን ብቕዓትን ዘተግብር መሪሕ ምዝህሉን እዩ እምበኣር ህዝቢ ኤርትራ ዘካይዶ ዘሎ ፖለቲካዊ ቃልሲ እውን እንተኾነ ዓመፅን ዕብለላን ጭቆናን ማሕዩርን መቕተልትን መግረፍትን ማእሰርትን ዜጋታት ካብ ንቡር ንላዕሊ ስለ ዝኸዱ እዩ ቁኑዑን ተኣማንን ሓሳብ ተፈጢሩሎ እኳ እንተበልና ንዕኡ ዘተግብር በዓል ዓቕምን ብቕዓትን ግን ኣይተበፅሐን ስለዚ እንታይን በፂሕካ እንታይን ተሪፉካ ምግንዛብ የድሊ خبرنا زدفر مننتنا زحسر نولدنا زدقر نفسنا وازهلق ريس انا لزاقد اجل عندي ازحلد تامن مدر بدحجم بدمنا زقبل انا اسديدو نبرح عدي بعالم أسعدهم نزحات ولدي نتفقات ما زحالم ويزحلقي حاسس حلاكت عطر ما يحكي يسنح حلاي نبلح اجي لوردو كاب نقو نقو نسرح عبدو حدا علامنا كابون نفتحي انتاي دعمتو ودباتنا صحي عبزي رفع عين بطنكير مسمنا لحزن كلاتنا زماكل
بسكم زي المحدر انترفوق قوام زي فلت عشايزو زحلم من الستان يسنا حلاي نبل يسنا حلاي يسنا حلاي نبل أقول كزاناني مزبدل أتا حسبي دور بعد أغلي فتاوت زلعين شعل قاتلني التايدة أرمي زي كم نايت مالي مسارح يتخون نايس متالي يسنا حلاي نبل يسنا حلاي يسنا حلاي نبل لو مسكبنا نبل عدايا عدايا كبر خملس الراية عين الانتكاس تبكي سمع لنا في الليات إرنا مساخي يحشنا أبينا باريرنا نتخبرنا زد أفره نمننتنا زحسره نولدنا زد أمقوله نفسنا وأزهلقه ريس أنا نزعاقده أجل أني أزحندده تأمن مدره بدحكيم بدأنا زقبله أنا أسديدو نبرح عدي بعلم ما أسعدهم نزحات ولدي نطفعت ما زحلم ويزحلقي حاسس هلاكت عطر ما حكي يسمع حلاي نقبل حج نوردو كاب نقو نسرح حدا علامنا كابون فتحي انتاي دا امطقو ودباتنا صحي عبزي ربي عين بطنكيلي مسمنا نحزن كلاتنا زماكل بسكم زي المحدر انترفوق قوام زي فلت عشايزو زحلم من الستان يسنا حلاي نبل يسنا حلاي يسنا حلاي نبل أقول كزاناني مزبدل أتا حسبي دور بعد أغلي فتاوت زلعين شعل قاتلني التايدة أرمي زي كم نايت مالي مسارح يتخون نايس متالي يسنا حلاي نبل يسنا حلاي يسنا حلاي نبل لو مسكبنا نبل عدايا عدايا كبر خملس الراية عين الانتكاس تبكي سمع لنا في الليات إرنا مساخي يحشنا أبينا باريرنا ناي بعزنا نتحقق في مبارز زيد خدقينا عدي عدي نمثلك لنا هاقري كبري سدت عيكون مرجعنا نلبل بحد دمطي سبائن تقوم بحد نبي صباح نركبلو وداي بزحنا كندف ديوك قوات ناي محرنا يسنا حالنا نبل حجبانتو نحن غني يسنا حالنا نبل حجبانتو نحرنا فرح مرزرت ما يبعزنا نتحقق في مبارز دخل دقيقنا عدي عدي نمثلك لنا هاقري كبري سدات عيكون مرجعنا
بل بحدا دمتي سبقين تم بحدا نبي صباح نركبلو وداي بزحنا كندف نديو قوامنا معرنا يزنحنا نبل حجبانا تم حدقني يزنحنا نبل حجبانا تم نحرنا بأركز كبران سمعتنا لو مزبلنا يوم تحسطوتاتنا زوم استخداتلكم ممكنهم نمكتتالكم عزينا نمستن زمت صومن بخالد حسطينا خنرخب كساب شعو السلام كناي نقول لنا